ሓደ ኤግዛምፕል ከ ዛዕባ ጸጋ ይምህርና ሐዋርያ ሕንሹ ኣነሲ በቃ ንክርስቶስ ዓይነይ ተኸፊቱ ክሪኦ ኢለ ማለት ዝኽብል ከለኹ የሱስ ክርስቶስ ኣብ መስቀል ቀራንዮ ዝወድኦ ዝኸፈሮ ኩሉ ከም ተወደየ ብዙሕ ተረዲኡኒ እንደገና ከዓኒ በዛ ኣጋጣሚ እንታይ ተረዲኡኒ ኣብ ሂወተይ ስ ብፍላይ ናይ ቃል ኣምላኽ ከነብብ ከለኹ ተረዲኡኒ በቃ ተኸፊት ናይ ቃል ኣምላኽ ስ ተኸፊት ናይ ከምዎ ከለኹስ ብፉል እዮም ክበሎ ሕጂ ማለት እዩ እንደገና እቲ ስምርቲ ክንምሃሮ ከለና ከዓኒ ብኣውድዮ ስደልና ብፅሑፉን ፕሪንት የብሮ ኩሉ ፕሪንት ገይረውን ኣምፅ ኣለዉ እቲ ቃል ኣምላኽ ከብሩ ከለኹ ሕጂ ብፉል ይበቃ ክጎልፆ ይክእል ብፉል ኣብ ሂወተይ ይግለፀለይ ማለት እዩ። ካልኣይ ነገር ከዓኒ ንሰባት ከዓኒ ክነገር ደኒ እዚ ትምህርቲ ዝስኒ ኣነ እንታይ ብል ናይ ሂወት መቐይሮ ትምህርቲ እዩ ንምንታይ ኣብ ሂወተይ ስለ ዝረኣኮ እየ ጎይታ ይባርኮ ሃዋርያ ሕንሹም ብቋንቋ ትምህርቲ ከረዳእ ንከሉ ከዓ ብፍሉይ ምግላፅ ስለዘረዳእ ናዚ በጃኹም ኣነ ዝጠዓምዎ ጠዓዊ የ ብተማሃሩ ሂወትኩም ከዓ ተቐይሩ ክትርእይዎ እዩ እንደገና ከዓኒ ንሃዋርያ ሕንሹም ካ በዛ ኣጋጣሚ ጎይታ ይባርኽካ ክብሎ ደሊ ንምንታይ ዋጋ ክፊሉ ለይትን መዓልት ንኸረዳእና ዚ በቃ ድግግም እንዳበለ ይረዳእና በቲ ፅሑፍ ሰድድ እንደገና በቲ ኣውድዮ ሰደልና እቲ ደስ ዝብል ነገር ከዓኒ ቴስት ኣለዎ ኩሉ ግዜ ኣብ ሓደ ቻፕተር ቴስት ሰደልና እዩ ንዕኡ ክንመልስ ከዓኒ ሞር ሕጂ እቲ ናይ መፅሓፍ ቅዱስ መንባብካ እንዳበዝሐ ይኸይድ ማለት እዩ። እጂ ብጣዕሚ ጎይታ ይባርኮ ሓዋርያ ጎይታ ብርከብልካ ብዙሓት ምስክር እውን ዝዛረቡ ንኦም እዚ ዋላ ፌስቡክ ድምህሮሲ ሂወትና ተቐይሩ ደውሉ ለዋሕጂ ምዕባይ ሓፈ ያላ የወዳሽማ ነገር ናይና ሃዋርያ ሕንሹም ኢላ መፅእ ዘለኹ ሂወትካ ዝልውጥ ናብ ክርስቶስ ዘጠምት ዓሚቕ ትምህርቲ መፅሓፍ ቅዱስ ኬብሮን ክትምሃሩ እትደልዩ ብክልተ መገዲ ትምህርቲ ክትከታተሉ ትኽእሉ። እቲ ቀዳማይ ብመገዲ ኢሜይል ናብ ኬብሮን ሚኒስትሪ ስኩል ኣት ጂሜል ዳት ኮም ናይ ምምሃር ድልየትኩም ምስ ላኣኩም ብድምፅን ፅሑፉን ዝተዳለወ ትምህርቲ ናብ ኢሜይልኩም ይስደደልኩም። እቲ ካልኣይ ብመገዲ ድሕረ ገጽ ኬብሮን ሚኒስትሪ ዳት ኮም ኣትኹም ብምምዝጋብ ክትመሃሩ ትኽእሉ። ንዝበለፀ ሓበሬታ ኣብ እስክሪን ዘሎ ቴሌፎናት ደውሉልና። በዚ ኣገልግሎት ዝተባረኽኩም እሞ ሓቢርኩም ብምድጋፍ ንዚ ኣገልግሎት ክትዓዩ ማለት ፓርትነርሽፕ ክትኮኑ እትደልዩ ኣብ ኬብሮን ፓርትነርሽፕ ኣት ጂሜል ዳት ኮም ፀሓፉልና ወይ ከዓ ብዘን ቴሌፎናት ተወቀሱና። ብሃዋርያ ሕንሹም ተዳልዩ ዝልቅቕ ቪድዮታት ብኣግኡ መታን ክመጻኩም ነዛ ቀያሕ ሳንዱቕ ወይ ነዛ ደወል ጠውቑ።